ሰላም ጥዕና ሃበልና፣ ከመይ ቀኒኹም ክቡራትን ፍትዋትን ተኸታተልቲ SBS ትግርኛ? ዜናታት ናይ ሰዓት እንሆ፣ ፈለማ ርእስታቶም ከነቐድም። ኣሜሪካዊት ዲፕሎማት ንፖሊሲ ምምሕዳር ባይደን ኣብ ኢትዮጵያ ነቒፈን። ግብጺ ብጉዳይ ግድብ ኢትዮጵያ ኣብ ስምምዕ ዘብጽሕ ዝርርብ ክካየድ ሓቲታ። ናይ 27 ኢትዮጵያውያን ኣስከሬን ኣብ ወሰን መገዲ ዛምቢያ ተደርብዩ ከም ተረኽበ ተሰሚዑ ዝብሉ ዜናታት ናይ ሰዓት እዮም። ናብ ዝርዝራቶም ክንሰግር። ኣሜሪካዊት ዲፕሎማት ምምሕዳር ባይደን ኣብ ኲናት ኢትዮጵያ ዝተኸተሎ ሻራዊ ንዝበለኦ ፖሊሲ ነቒፈን። ዘ ኒውዮርክ ታይምስ ኣብ ዘርጎ ሓበሬታ ኣብ ኢትዮጵያ ዘሎ ቅልውላው እኹል ኣቓልቦ ስለ ዘይተዋህቦ ብድሆታት ከም ዝቕጽሉ ኣገንዚቡ ኣሎ። ኣብ ትግራይ ንሆስፒታላት ዒላማ ኣብ ዝገበረ ኲናት፣ ገበናት ኲናት፣ ኣብ ልዕሊ ሰላማውያን ሰባት ዘስካሕክሑ ግፍዕታት፣ ዓመጽ ደቂ ኣንስትዮ ከም መሳርሒ ኲናት ኣብ ተግባር ዝውዕልሉ ዘሎ እዩ ዝበለት ማዕኸን ዜና፣ ኣካል ባይቶ ጉዳያት ወጻኢ ቺካጎ ዝኾና ኤልሳቤጥ ሻክልፎርድ፣ ኣብ ትግራይ ልዕሊ 600,000 ሰባት ዝሃለቐሉ ኲናት ምስቲ 6,555 ዝተቐትልሉ ኲናት ዩክሬን ብምንጽጻር፣ ናይ ትግራይ ኲናት ኣቓልቦ ዘይረኸበ ህልቂት ክብላ ምዝራበን ጸብጺቡ ኣሎ። ኣብ ማዕኸናት ዜና ዝዝርጋሕ ሓበሬታ ቀልቢ ሰባት ዝጸሉ ብምዃኑ፣ ትሑት ቁጽሪ ሽፋን ሚድያ ዝረኸበ ዝበልኦ ኲናት ትግራይ ዝግባእ መፍትሒ ክርከበሉ ብዘይምኽኣሉ፣ ንምምሕዳር ኣሜሪካን ሚድያታት ዓለምን ነቒፈን ኣለዋ። ኲናት ትግራይ ኣብ 2 ዓመታት 360,000 ዓለም ለኻዊ ሽፋን ዜና ክስርሐሉ እንከሎ፣ ንኲናት ዩክሬን ኣብ 10 ወርሒ 12 ሚልዮን ዜናዊ ሓበሬታ ከም ዝተሰርሓሉ ዝገለጻ ኤልሳቤጥ ሻክልፎርድ፣ ማዕኸናት ዜና ዓለም ንኲናት ትግራይን ዩክሬንን ዝጸብጸባሉ መገዲ ብኣድልዎ ዝተመልአ ምዃኑ እውን ገሊጸን። እተን ኣሜሪካዊት ዲፕሎማት ከም በዓል CNN ነቶም ኣብ ዩክሬን ዝተመዛበሉ ሰባት እዚኣቶም ከማና ሰባት እዮም እናበላ ምጽብጻበን፣ ናይ ኣውሮፓ ሚድያታት እውን እዚኣቶም ከማና እምበር ከም ኣፍሪካውያን ኣይኮኑን እናበሉ ከም ዝጸብጸቡ ብምሕባር ኣድልዎ ከም ዝተፈጸመ ገሊጸን። መንግስቲ ኢትዮጵያ ኣብ ጎድኒ ኣሜሪካ ብምዃን ኣንጻር ኣልሸባብ ብዘካየዶ ወተሃደራዊ ስርሒት ኣብ ልዕሊ ህዝቡ ንዝፈጸሞ ግፍዕታት ክሽፈነሉ ምምሕዳር ኣሜሪካ ተሓባቢሩ ዝበላ ኤልሳቤጥ ሻክልፎርድ፣ ኣሜሪካ ንኲናት ዩክሬን ምሉእ ኣውሮፓ ተሓባቢራ ዓሰርተታት ቢልዮናት ዶላራት ንዩክሬን ክትሕግዝ ከላ፣ ኣብ ልዕሊ ሩስያ ማእለያ ዘይብሎም ማዕቀባት ብምንባር ክትቀጽዕ ከላ፣ ንናይ ትግራይ ጉዳይ ግና ከም ዘይረኣየት ምሕላፋ ዘሕዝን እዩ ኢለን። ብተወሳኺ ኣሜሪካ፣ ሩስያ፣ ኢራንን ድሮን ሓዊስካ ኣጽዋራት ከይግዛእ ከቢድ መጠንቀቕታ እናሃበትን እናተኸታተለትን እንከላ፣ ኢትዮጵያ ካብዘን ዓድታት ብዝዓደገቶም ኣጽዋራት ሲቪላት እናቐተለት ብስቕታ ምሕላፋ ዘተዓዛዝብ ምዃኑ እየን ገሊጸን። ልዕሊ 8 ዓመታት ኣብ ሚኒስትሪ ጉዳይ ወጻኢ ኣሜሪካ ዝሰርሓ ኤልሳቤጥ ሻክልፎርድ፣ ኣብ ጉዳይ ደቡብ ሱዳን ሓዊስካ ከበድቲ ገበናት ዝተፈጸምሎም ዓድታት ዝተዓዘባ ኮይነን፣ ንናይ ደቡብ ሱዳን ዝምልከት ዝርከቦ ብዙሕ መጻሕፍቲ ከም ዝጸሓፋ እውን ዝንገረለን ዲፕሎማት እየን። ግብጺ ብጉዳይ ግድብ ህዳሴ ኢትዮጵያ ኣብ ስምምዕ ዘብጽሕ ዝርርብ ክካየድ ሓቲታ። ፕሬዚደንት ግብጺ ዓብደልፋታሕ ኣልሲሲ ብጉዳይ ግድብ ህዳሴ ኢትዮጵያ ኣብ ስምምዕ ዘብጽሕ ሓቃዊ ዝርርብ ክካየድ ከም ዝደልዩ ኣብቲ ኣብ ስዑዲ ዓረብ ዝካየድ ዘሎ ምሕዝነት ቻይናን ሃገራት ዓረብን ኣብ ዘስምዕዎ መደረ ገሊጾም። እቶም ፕሬዚደንት ክልቲአን ሃገራት ቀያዲ ስምምዕ ክኣስራ ዝሓተቱ ኮይኖም፣ ንናይ ሕጅን ቀጻሊ ወለዶታትን ናይ ምትሕግጋዝን ምልማዕን መሰል ዘውሕስ ሓቀኛ ስምምዕ ክፍረም ንደሊ ክብሉ ተዛሪቦም። ግብጽን ኢትዮጵያን ኣብ ዝተፈላለዩ መድረኻት ብዛዕባ እቲ ግድብ ተዘራሪበን ናይ መወዳእታ ስምምዕ ክበጽሓ ዘይከኣላ ሃገራት ምዃነን ዝፍለጥ እዩ። ናይ 27 ኢትዮጵያውያን ኣስክሬን ኣብ ወሰን መገዲ ዛምቢያ ተደርብዩ ከም ተረኽበ ተሰሚዑ። እቲ ትማሊ ሰንበት ተረኺቡ ዝተባህለ ኣስክሬናት ኢትዮጵያውያን ካብ ዋና ከተማ ዛምቢያ ንሸነኽ ሰሜን ኮይኑ ነታ ሃገር ኣቋሪጾም ናብ ካልእ ሃገር ክሰግሩ ዝነበሩ ስደተኛታት ከይኮኑ ኣይተርፉን ተባሂሉ። ወሃቢ ቃል ፖሊስ ናይታ ሃገር ዳኒ ሞዋሌ ንBBC ኣብ ዝሃቦ ቃል፣ እቶም ሞይቶም ዝተረኽቡ ሰባት ብሕቡእ ናብ ካልእ ሃገር ክሰግሩ ንፋስ ስኢኖም ትንፋስ ሓጺርዎም ከይሞቱ ከም ዘይተርፉ ተዛሪቦም። ሓደ ካብኣቶም ኣብ መንጎ ሞትን ህይወትን ኮይኑ ዝግዕር ዝነበረ ሰብ ግን ናብ ሆስፒታል ተወሲዱ ከም ዘሎ ሓቢሮም። እቶም ሰባት ብሰነዳቶም ኢትዮጵያውያን ምዃኖም ከም ዝተለለዩ እውን ኣብሪሆም። በታ ሃገር ኣቢሎም ኣብ ዝተፈላለዩ እዋናት ናብ ካልእ ሃገር ከቋርጹ ዝብሉ ኢትዮጵያውያን ኣብታ ሃገር ሞይቶም ከም ተረኽቡ ቅድሚ ሕዚ እውን ክጽብጸብ ዝጸንሐ ኮይኑ፣ ኣብ ዝሓለፈ ጥቅምቲ ናይ 25 ኢትዮጵያውያን ኣስከሬን ኣብ ጉድጓድ ተቐቢሩ ከም ዝተረኽበ ማዕከናት ዜና ክጽብጽባ ጸኒሐን እየን። ክቡራት ተኸታተልቲ SBS ትግርኛ፣ ነዚ ሰዓት ተዳለወ ዜና እዚ ይመስል። ኣብ ቀጻሊ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ሰሰናዩ ንምነየልኩም። ሰላም።